በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጎይታናን አምላኽናን መድኃኒናን ኢየሱስ ክርስቶስ ብምሕረቱ ነዛ ግዜ ባሪኹን ቅዱስን ስለ ዝሃበና ክብርን ምስጋናን ኣምልኾን ውዳሴን ንዕኡ ይኹን። ናይ ኩላትና ኣደ ናይ ኩላትና እመቤት ኣብ መስቀል ዝረኸብናያ ናይ ሓደራ ኣዴና ክሳብ ብዛ ሰዓት እዚኣ ንኽንበፅሕ ጣዕማ ፍቕራ በረኸታን ኣማላድነታን ኣይተፈለየናን እሞ ወላዲተ ቃል ኣደ ብርሃን ስማ ዝኸበረን ዝተመስገነን ይኹን። ከምኡውን ቅዱሳን መላእክት፣ ቅዱሳን ነቢያት፣ ቅዱሳን ሐዋርያት፣ ቅዱሳን ሰማዕታትን ቅዱሳን ጻድቃንን በብማዕርጎም ዝኸበሩን ዝተመስገኑን ይኹኑ። ሎማዓንቲ ኣብ መንፈሳዊ ቻነልና መሶበ ኦርቶዶክስ ተዋህዶ ንቕርበልኩም ድማ ትንቢታዊ ቃል ናይ ሊቀ ትጉሃን ገብረ መስቀል ሃይለ መስቀል እዩ። እዞም ኣቦ ንፈልጦም ሰባት ንፈልጦም ኢና፣ ዘይንፈልጦም እንተለና ግን እዞም ኣቦ እዚኦም ብሓቂ ብዙሕ ዘደንቕ ታሪክ ዘለዎም ኣቦ እዮም። ብዙሕ ተኣምራት ዝገበሩን ብዙሕ ራእይታት ዝተዛረቡን ኣቦ እዮም። ታሪኹም ከም ፍቓድ እግዚኣብሔር ክነቕርበልኩም ብዙሕ ርፋን እዩ ዘለና፣ ክነቕርበልኩም ድማ ክንፅዕር ኢና። ኣምሓርኛ ንእትሰምዑ ግን መምህር ጂ መስቀል ገብረ መስቀል ማለት እዩ ኢልኩም ኣብ ዩቲዩብ ብምእታው ካብ ቀዳማይ ክሳብ ራብዓይ ክፋል ዛንትኦምን ትምህርትታቶምን ክትሰምዑ ትኽእሉ ኢኹም። ናይታ ቻነል ሊንክ ኣብ ታሕቲ ጎድፈልኩም እየ። ሕጂ እውን እንተኾነ እግዚኣብሔር ይመስገን ብሂወት ዘለዉ ኣቦ እዮም። ሕጂ ድማ ብዛዕባ ሕማም ኮሮና ዝምልከት መልእኽቲ ስለ ዘመሓላለፉ ንኣሕዋተይ ክጠቕሞም ብምባል ናብ ትግርኛ ተርጉመዮ ኣለኹ። ንስለ ድሕነት ኣሕዋትና ንሓትናን ኢልና ድማ ናብ ኩሉ ሼር ብምግባር ክነባፅሖ ይላበወኩም። ናብ መልእኽቶም ከብለኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንዴት ዋላችሁ? ሰላም ዋላችሁ? በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ሰላም ዶ ውዒልኩም? ብምኽንያት ሕማም ኮረና ኣብ መላእ ዓለም ተኣሲርኩም ዘለኹም እግዚኣብሔር ይፍታሕኩም፣ ድንግል ማርያም ትብጻሕኩም፣ ቅዱሳን መላእክት ይርድኡኹም። መቸም እስር ቤት ክበሃል እንከሎ ኣብ እንዳ ፖሊስ ዝተኣስረ ሰብ ብዙሕ እዩ ዘሎ። ኣብ መላእ ዓለም ዘሎ ህዝቢ ኣብ ቤትካ ኮፍ በል ክበሃል እንከሎ እዚ እውን ማእሰርቲ እሞ ካብዚ ማእሰርቲ ናፃ ወፂኹም ይርኤናን የስምዓናን። እግዚኣብሔር ይባርኽኩም፣ እግዚኣብሔር ይቕድስኩም። ኣብ መላእ ዓለም ንእትርከቡ እዚ ናይ ቅዱሳን መልእኽቲ እግዚኣብሔር ዝገለጸለይ መጋቢት 16 2012 እግዚኣብሔር ዝበሎ መልእኽቲ ክነግረኩም እየ። እዚ መልእኽቲ ብምስተውዓል ክትሰምዑኒ ብትሕትና ይሓትት። ከም ፍቓድ እግዚኣብሔር ኣቐዲመ ናይ እግዚኣብሔር መልእኽቲ ኣመሓላሊፈልኩም ከም ዝነበርኩ ትፈልጡ ኢኹም። ሊቀ ትጉሃን ባሕታዊ ገብረ መስቀል ሃይለ መስቀል መን ከም ዝኾነን እቲ ዘሕልፎ መልእኽቲ ድማ እንታይ ከም ዝኾነን ትፈልጡ ኢኹም። እቲ ናይ መጀመርታ ካብ 1977 ዓመተ ምህረት ጀሚረ ደርጊ ኢሴፓ ን1983 ዓመተ ምህረት ኣይዘላን እዩ እናበልኩ ከም ዝተዛረብኩ ኩላትኩም ትፈልጡ ኢኹም። በዚ ምኽንያት ድማ ብዙሕ ግዜ ተኣሲረ እየ። ካልኣይ ድማ ብዛዕባ ኤርትራን ኢትዮጵያን ደም ምፍሳስ ከም ዝተዛረብኩ ኩላትኩም ሰሚዕኩም ኢኹም። ብሰንኪ እዚ እውን እስር ቤት ኣትየ ነይረ እየ። ኣብ መንጎ ኤርትራን ኢትዮጵያን ውግእ ክኸውን እዩ ደም ክፈስስ እዩ ኢለ ብምዝራበይ ተኣሲረን ተገሪፈን እየ። ካብዚ ቐፂለ ድማ ብዙሕ መልእኽትታት ብመጽሓፍ፣ ብፌስቡክ፣ ብዝተፈላለዩ መንገድታት ዝተዛረብክዎም ኩሎም ተፈጺሞም እዮም። ድሕሪኡ ድማ ካብ ሓምለን ናሓሰን 2004 ኣቡነ ጳውሎስን ኣቶ መለስ ዜናውን ከም ዘይሓልፉን ከም ዘይዘሉን ተዛሪበ ብኣቦል መጽሔት ኣጽሒፈ ኣውፅአ ነይረ። ከም ዝተዛረብክዎ ድማ ተፈጸመ። ካልእ ድማ ኣብ ወርሒ ናሓሰ 2011 ነዚ መጺእ ዘሎ ሕማም ዝምልከት 3 መልእኽትታት ኣመሓላሊፈ ነይረ። እቲ ቀዳማይ ሰብ ብጥሜትን
ብተመሓላለፊ ሕማምን ስለ ዝሃልቕ ንቐብሪ ተዳሉ ቀለብ ድማ ኣዳሉ ዝብል እዩ። ኣብ ነሃሲ ፍልሰታ ሱባኤ ኣትየ እዚ መልእኽቲ ኣመሓላሊፈዮ ነይረ። ሕጂ እናተፈጸመ ንዘሎውን ሓድሕድ ውግእ ክኸውን እዩ ዋልታ ኣዳሉ ስለ ቤተ ክርስቲያንን ስለ ካህናትን ዋይ ዋይ እናበልኩም ኣልቁሱ ዝብል የመሓላሊፈ ነይረ። 7 ደቂቓ ኣብ ዩቱብ ኣትኹም ክትሰምዕዋ ትኽእሉ ኢኹም። ኣነ መልእኽቲ መሓላለፊ እየ። እግዚኣብሔር ዝለኣኸንን ቅዱሳን ዝነገሩንን ምብጻሕ ጥራይ እምበር ኣነ ወሳኒ ኣይኮንኩን። ኣነ ወላ ሓንቲ ይኮንኩን። ግን እግዚኣብሔር ብኣይ ገይሩ ናባኹም ዘመሓላልፎ ዘሎ መልእኽቲ ናብ ተግባር ንኽትቀይርዎ ብኣኽብሮት ይሓትት። ስማዕ ስማዕ እዝኒ ዘለዎ ይስማዕ እዩ ኩሉ ግዜ ዝብሎ። ሕጂ ዝነገረኩም ድማ 3 መልእኽትታት እየን። እታ ቀዳመይቲ ንኣብ መላእ ዓለም ዘለዉ መራሕትን ንኣብ መላእ ዓለም ዘለዉ ሰበስልጣንን ንዝመርሕዎምን ዘመሓድርዎምን ህዝብን እዩ። ንኹሉ ኣነ ዝዛረቦ ቋንቋ ኣምሓርኛ እዩ። ኩልኹም በብቋንቋኦም እናተርጎምኩም ንገርዎም። እቲ መልእኽቲ ከምዚ ይብል። ኩሎም መራሕቲ በዚ ኮረና ዝበሃል ሕማም ከም ዝተሳዕሩ ክኣምኑ ኣለዎም። ሕማም ኮረና ዝመፀ ብምኽንያት ሓጢኣትናን በደልናን እዩ። ብዝኾነ መልክዕ ድማ ክነሰንፎ ኣይተኸኣልናን። ህዝቢ ካብ ሞት ክነትርፈውን ኣይከኣልናን። ስለዚ እዚ ብትንፋስ ብምትንኻፍ ብምፅግጋዕ ዝመሓላለፍ ሕማም ስለ ዝኾነ ብውግእ ብፍከራ ይምለስን እዩ። ብዝኾነ መንገዲ ክምለስ ስለ ዘይከኣል ደኳትር፣ ሓኻይም፣ መራሕቲ ሃገራት፣ ህዝቢ፣ ኣቃመምቲ መድሃኒት ኩልኹም ካብ ዓቕምኹም ንላዕሊ ምዃኑ ኣሚንኩምን ተረዲእኩምን ስም እግዚኣብሔር ፀውዑ ተባሂልኩም ኣለኹም። እወ ስም እግዚኣብሔር ፀውዑ። ልክዕ ንህዝብኹም ተሓፀቡ ነብስኹም ሓሉ ከም እትብልዎም እዚ ናይ እግዚኣብሔር እዩ፣ እግዚኣብሔር ከም ዘምፅኦ እግዚኣብሔር ክወስዶ እዩ በሉ። ህዝቢ ድማ ተነስሑ ተባሂልኩም ኣለኹም። ምንሳሕ ምምላስ ብሃብቲ ይኹን ብመሳርሒ ይኹን ብስልጣን ይኹን ብገንዘብ ይኹን መፍትሒ ዝተሰኣኖ ሕማም ስለ ዝኾነ መፍትሒኡ ምስ እግዚኣብሔር እዩ ዘሎ። መፍትሒኡ ኣብ ኢድ እግዚኣብሔር እዩ ዘሎ። እግዚኣብሔር ከጥፎ እዩ። ንስኻትኩም ግን ስም እግዚኣብሔር ፀውዑ ክድሕኑ ኢኹም፣ ክብሪ ክትረኽቡ ኢኹም። ህዝብኹም ድማ ኣይክሃልቕን እዩ ክድሕን እዩ። እታ ቀዳመይቲ መልእኽቲ እዚኣ እያ፣ ስም እግዚኣብሔር ፀውዑ። ካልአይቲ ድማ ሕማም ኮረና ኣብ ዝጠፍኣሉ ዝርአ ምልክት የኽነግረኩም። እዚ ሕማም ኮረና ዝበሃል ናይ እግዚኣብሔር ቁጥዓ ሓጢኣተኛታት ንምቕፃዕ ዝመፀ እዩ። ኣይምለስን ንስሓ ይኣቱን ንዝበሉን ናብ እግዚኣብሔር ኣይምለስን ንዝበሉን ንምቕፃዕ ዝመፀ ስለ ዝኾነ ንኣመንቲ ኣይትንክፍን እዩ። ንስሓ ንዝኣተዉ ኣይትንክፍን እዩ። ንተጣዒሶም ናብ እግዚኣብሔር ዝተመልሱ ኣይትንክፍን እዩ። ስለዚ ናይ እግዚኣብሔር ምሕረት፣ ናይ እግዚኣብሔር ክብሪ፣ ናይ እግዚኣብሔር ልዕልናን ናይ እግዚኣብሔር ህልውናን ኣሚንኩም እናጸለኹም ኣቐዲመ ከም ዝነገርኩኹም አቤቱ ማረን ይቅር በለን፣ አቤቱ ማረን ይቅር በለን፣ አቤቱ ማረን ይቅር በለን፣ ስለ እናትህ ብለህ ከጥፋት አድነን እያላችሁ በየቤታችሁ አቤት መሓረና ይቅር በለልና ምንቲ ኣዴኻ ኢልካ ካብ ጥፍኣት ኣድሕነና እዮም ክብሉ ጸኒሖም። ከምዚ እናበልኩም ካህናት ኣብ ቤተ ክርስቲያን ምእመናን ድማ ኣብ ቤትኩም ኮንኩም ብጸሎት ብጾም ብልመና እንድሕር ተጸሚድኩም ምልክቱ ንሰለስተ መዓልታት ብርቱዕ ዝናብ ብርቱዕ ንፋስ ምስ በረድ ክዘንብ እዩ። 3 መዓልታት እዚ ብርቱዕ ዝናብ ምስ ዘነበ ሕማም ኮረና ክጠፍ እዩ። እዚ ምልክት ክኾነኩም እዩ። ስለ ዝኾነ ንእግዚኣብሔር ለምኑ፣ ተመለሱ፣ ንስሓ እተዉ። ምኽንያቱ እቲ ብርቱዕ ዝናብን ንፋስን ቤትኩም እንታፍሪስዎ
ኣበይ ክትኮኑ ኢኹም? ስለዚ ቤትኩም ከይፈርስ መጸግዒ መጽለሊ ምእንቲ ከይትስእኑ ንእግዚኣብሔር ለምኑ። እዚ ዝነገርኩኹም እዚ ሕማም ከም ዝጠፍእ ምልክት እዩ። እዚ ድሕሪ ምዃኑ ድማ ሕማም ኮሮና ካብ መላእ ዓለም ክጠፍእ እዩ። ካብ ማእሰርቲ ክትፍትሑ ኢኹም፣ ካብ ቤትኩም ድማ ክትወፁ ኢኹም። እግዚኣብሔር ድማ ምሳኹም ክኸውን እዩ። ስለዚ ወገናተይ እምነት የድሊ። ኣብ ግብረ ሃዋርያት ምዕራፍ 4 ፍቕዲ 12 ተመልከቱ። ብኡኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንደቂ ሰብ ኣይተዋህበን። ስለዚ ድሕነት ብሓደ ካልእ ኮቶ የልቦን። ድሕነት ካብ እግዚኣብሔር እዩ። ድሕነት ብጎይታናን መድሓኒናን ኢየሱስ ክርስቶስ እዩ። እመኑን ተመለሱን፣ እግዚኣብሔር ድማ ከድሕነና እዩ። እዚኣ ድማ እታ ካልአይቲ መልእኽቲ እያ። ሳልሰይቲ መልእኽቲ ድማ እዚ ዝናብን ንፋስን በረድን ድሕሪ ምሕላፉ፣ እዚ ሕማም ድሕሪ ምሕላፉ ሰብ ናብቲ ዝነበሮ ምስ ተመልሰ፣ ሰብ ነናብ ስርሑ ምስ ተመልሰ ንሰለስተ መዓልታት ብርቱዕ ሙቐት ክኸውን እዩ። ምድሪ ንሰለስተ መዓልቲ ብሙቐት ክትቃጸለ፣ ሰባት ክሳብ ሞት ክበጽሑ ይኽእል እዮም። ድሕሪዚ ሙቐት እዚ ድማ ንሰለስተ ዓይነት ሰባት ዝቐጽዕ ከቢድ ሕማም ክመጽእ እዩ። እዚ ሕማም ዝቐጽዖም ሰባት ናይ መጀመርታ ንግብረ ሶዶማውያን እዩ። ወዲ ምስ ወዲ፣ ጓል ምስ ጓል ንዝመርዓው ግብረ ሶዶማውያን እግሮምን ኢዶምን ሕቖኦምን ኮልሙሶም እዩ። መድሃኒት ድማ የብሉን። ግን ከምዚ ናይ ሕጂ ሕማም ኮሮና ብምትንኻፍ ብትንፋስ ዝመሓላለፍ ዓይነት ሕማም ኣይኮነን፣ ንዕኦም ጥራዩ ዝቐጽዕ። ካልኦት ድማ ኣመንዝራታት እየን። ኣብ በብመንገዱ ክብረን ሸይጠን ንዝሓድራ ኣመንዝራታት ዝዕብድ ናይ ኣእምሮ ሕማም ክመጽእ እዩ። ከቢድ ሕማም እዩ። ክረጋግኣ ኣይክእላን እየን፣ ክቕመጣ ኣይክእላን እየን፣ ክድቅሳ ኣይክእላን እየን፣ ክኸዳ ክመጻ እውን ኣይክእላን እየን። ብርቱዕ ናይ ኣእምሮ ሕማም ክመጸን እዩ። ሳልሶት ድማ ንሰካራማት፣ ንሓሽሽ ሽሻ መሳሊ ዝስሕቡ ንዘመውቲ ነዚኦም እውን ክቖጽዖም እዩ። ድሕሪ ዘን ሰለስተ ብርቱዕ ሙቐት ዘለዎን መዓልታት ምስ ሓለፋ እዞም ሕጂ ዘርዘርኩልኩም ሰባት ድማ ክቕጽዑ እዮም። እግዚኣብሔር ካብዚ የድሕነና ኢልኩም ጸልዩ። ምናልባት ድማ ኣብዚ ክፉእ ተግባራት ዝኣተኹም እንተለኹም ብግብረ ሰዶማውነት፣ ብኣመንዝራነት፣ ብዝሙት፣ ብሓሽሽ፣ ብስኽራን፣ ብሽሻን ካልኦትን ማለት እዩ ቀልጢፍኩም ንስሓ እተዉ። ይሕሸኩም ምስ መጸ ኣይኮነን ክንጭነቕ ዘለና። እዚ ሕማም ከም ዝመጽእ ገና ኣብ ወርሒ ነሓሰ 2012 ኣብ ዘመነ ዮሃንስ ከምዚ ክኸውን ኢለ ተዛሪበ ነይረ። ንስኻትኩም ግን ሕጂ ኢኹም ነቒሕኩም። ሕጂ እያ ዓለም ኩላ ተጨኒቓ። ኣብቲ ሽዑ ግዜ እዚ ክመጽኡ ክብል እንከለኹ ግን ዝሰምዓኒ ሰብ ኣይነበረን። ገሊኡ ይጻረፍ፣ ገሊኡ ድማ ገለ ይብል። ሕጂ ግን ኩሉ ተጨኒቑ። ርኢኹም? ሕጂ እውን ኣቐዲምኩም ድሕርቲ ሙቐት ናባኹም ንዝመጽእ ሕማም ተዳሊኹምሉ ጽንሑ። ንዓለም ዘጨነቕ ኣይኮነን፣ ዝመሓላለፍ ሕማም እውን ኣይኮነን። ነገር ግን ንዓኹም ክጐድኣኩም እሞ ንስሓ እተዉ። ካልእ ድማ እዚ መዓሲ ክኸውን ክንደይ ወርሒ ክንደይ መዓልታት ተሪፍዎ ንእትብሉ ሰባት ድማ መዓልቱን ወርሑን ዓመቱን ዝፈልጦ እግዚኣብሔር ጥራይ እዩ። ስለዚ 15 መዓልቲ ይትረፎ፣ ወርሒ ይትረፎ፣ 2 ወርሒ ኣይንፈልጦን ኢና። በዚ መዓልቲ ክመጽእ በዚ መዓልቲ ድማ ክኸይድ እዩ ዝብሉ እንተለዉ እውን ሓሶት እዩ። ኣነ ንስኻትኩም ንፈልጦ እዞም ምልክታት ምስ ንርኢ ከም ዝፍጸም ጥራይ እዩ። ካልእ ከም ፍቓድ እግዚኣብሔር እንታይ ንግበር ንእትብሉ ሰባት 3 ነገራት ግበሩ። ቀዳማይ እምነትኩም ኣጽንዑ። መጽሓፍ ቅዱስና እቲ ዝምካሕ ብእግዚኣብሔር ይመካሕ ከም ዝብል ብእግዚኣብሔር ተመክሑ። መመክሒናን ጸግዕናን ንሱ እሞ መመክሕየይ፣ ጸግዐይ፣ ብርሃነይ፣ መድሃኒተይ ንስኻ ኢኻ። እምነትኩም ኣጽንዑ፣ እግዚኣብሔር ክሕልወኒ እዩ በሉ። ጐይታና
እምነትኪ ኣድሒናትኪ እምነትካ ኣድሒናትካ እናበለ ይፍውስ ከም ዝነበረ ንዓና ድማ ክፍውሰና እዩ። ካልኣይ ድማ ጸሎት ግበሩ። ናይ እመቤትና ኣርጋኖን መጽሓፍ እንተለኩም ኣርጋኖን ድገሙ፣ ዳዊት ድገሙ፣ ውዳሴ ማርያም በብዕለቱ ኣብጽሑ። ካልኦት ዝተፈላለዩ ናይ ጸሎት መጽሓፍቲ ዝህልውኹምን ጸልዩ። ከም ሳልሳይ እትገብርዎ ድማ ጸበል ምስታይ፣ ከምኡውን እቲ ንስጋን ንነብስን መድሃኒት ዝኾነ ስጋኡን ደሙን ተቐበሉ። ስጋኡን ደሙን ናይ ስጋን ናይ ነብስን መድሃኒት እዩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋይ ዝበልዐ ደመይ ዝሰተየ ናይ ዘለዓለም ህይወት ኣለዎ ከም ዝብለና። ግን ክንቅበሎም ከለና ብእምነት ይኹን። ዘይኣመነ ሰብ ምስ ዝቕበሎ ትርጉም የብሉን። ስለዚ እዘን ዝነገርኩኹም 3 ነገራት ጌርኩም ምስ እግዚኣብሔር ክትኮኑ የመሓላልፈልኩም ኣለኹ። ብዝተረፈ ከም ፍቓድ እግዚኣብሔር ኩላትኩም ዝተኣዘዝኩሞ ነገር ፈጺምኩም ካብዚ ክፉእ ተመሓላለፊ ሕማም ዲሕንኩም ኩላትና ኣብ መላእ ዓለም ዘለና ድማ ነቲ ሕማም ገፊፍካ ነዚ ኣምፂኻልና ኢኻ እሞ ካብ ሞት እውን ኣድሒንካና ኢኻ እሞ ነመስግነካ ኣለና ኢልና ነመስግነላን ንዝሞቱ ድማ መሓረና ኢልና ንልምነላን መዓልቲ የምጻልና። ኣብ መላእ ዓለም ዘለኹም ካህናት ድማ ቤተ ክርስቲያንኩም ክፈቱ እሞ ሙሉእ መዓልቲ ከም ሕማማት ዕለተ ዓርቢ ስቕለት ሙሉእ መዓልቲ ክንጽሊ ክንሰግድ ክንዓጥን ከም እንውዕል ልክዕ ከም ዕለተ ዓርቢ ቤተ ክርስቲያንኩም ከፊትኩም ህዝቢ ዋላ ኣይሃሉ እቶም ካህናት ምስ ትጽልዩ ብጣዕሚ ደስ እምበለኒ። ንሕና እውን ምህለላ እንዳተማሃለልና ኢና ዘለና። ኣቦታተይ ኣዴታተይ ኣሕዋተይ ኣሓተይ ዝሰማዕኩምንን ክሳብ ሕጂ ዝተኸታተልኩምንን ብጣዕሚ የመስግነኩም። ኣብ ዩቱብ ይኹን ኣብ ፌስቡክ መምህር ጂ መስቀል ገብረ መስቀል ማለት እዩ ዝብል ሳብስክራይብ እንዳገበርኩም መልእኽትታት ኩሉ ክትከታተሉ ትኽእሉ ኢኹም። ቁፅሪ ቴሌፎነይ ድማ 0909 641 52 09 20 74 46 22 09 11 87 70 59 09 11 14 75 21 እየን። በዘን ቁፅሪ ቴሌፎን ደዊልኩም ብኢሞ ብዋትሳፕ ብቴሌግራም ብቫይበር ምስ ትድውሉ ክትረኽቡኒ ትኽእሉ ኢኹም። ካልእ ድማ ኣስራት በኹራት ኣውፅኡ። ናይ እግዚኣብሔር ገንዘብ ኣይትስረቑ። ኣስራትን በኹራትን ብምውፃእ በረኸት ተቐበሉ። ኣስራትኩምን በኹራትኩምን ብ3 መንገዲ ኣካፍሉ። ንኣዲኦምን ኣቦኦምን ዝሞትዎም ህፃናት፣ ንጠዋርን ቀባርን ዘይብሎም ኣረጋውያን፣ ንኣብ ገጠራት ዝርከባ ቤተ ክርስቲያናት ኣካፊልና በረኸት ንካፈል ይብሉና ዞም ኣቦ። ዝተማሃርናዮ ኣብ ጽላት ልብና ይሕድረልና። ሐዋርያት በኣጽናፍ ዓለም፣ ጻድቃን ብገዳም፣ መላእኽት ብጽርሐ ኣርያም፣ ነቢያት ብትንቢት ዘጽንዐ ኣምላኽ ንዓና ድማ በዚ ሰማዕናዮን ዝተረዳእናዮን ብሃይማኖትና ኣጽኒዑ ብምግባር ኣቕኒዑ ወረስቲ መንግሥቱ ክንከውን ናቱ ሰናይ ፍቓዱ ይኹነልና። ኣብ መንፈሳዊ ቻነልና መሶበ ኦርቶዶክስ ተዋህዶ ሳብስክራይብ ብምግባር ንዝመጽእ ቀጻሊ መንፈሳዊ መደብ ክትከታተሉ ይላበወኩም። ከም ፍቓድ እግዚኣብሔር ኣብ ቀጻሊ ብኻልእ መደብ ክሳብ ንራኸብ ኣምላኽና እግዚኣብሔር ኣብ ዘለናዮ ሓላዊ መላእኽሊ ኢኹ ካብ ዝተፈላለዩ ንሕና ዘይንፈልጦም ንሱ ግና ዝፈልጦም ሰይጣን ዘዳለዎም መጻወዳታት ይሓልወናን ይንከባኸበናን። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።